ሎማዓንቲ ከም ልሙድ ናይ ሓዳር ድብል ትምህርቲ እዩ ዝሓልፍ ዘሎ። ስለዚ ብዛዕባ ሓዳር ሓወይ ፖል ጥዑይ ገይሩ ዝያዳ ክገልጾ እዩ፣ ክቕጽሎ እዩ እቲ ትምህርቲ። ግን ምስኡ ተተሓሓዘ ዓይነት ብዙሕ ተጸቢኹም ትኾኑ ኢኹም እታ ናይ ሓዳር ደላ መሲልና። ሎማዓንቲ ግን ጎይታ ፈቒድዎ ኣነ ከገልግል ክኢለ ኣለኹ። ስለዚ ንኽልቲኡ ድትንክፍ ዓይነት ግዜ ክንገብር ኢና። ኩሉ ግዜ ከምቲ ዝብለኩም ጎይታ እንታይ ይዛረበኒ ይሓስብ እየ፣ ይጽሊ እየ ኩሉ ግዜ። ከገልግል ክሓስብ ከለኹ ስቕ ኢልካ ጥራይ ስለ ምግልጋል ከይከውን መታን ገለ ናይ እግዚኣብሔር ሓሳብ ክኸውን እጽሊ እየ። ኣብ ልበይ ጎይታ ቃል ድሃበኒ ካብዚ ናይ ሓዳር ዝተተሓሓዘ ካብኡ ክብገስ ስለ ዝደለኹ ክጽሊ ከለኹ ኣብ ቀዳማይ ቆሮንጦስ ዘሎ ሓሳብ ኣብኡ ዘገርም ነገር ረኺበ ማለት እዩ። ካብዚ ክንመሃሮ ዝቐነና ብዛዕባ ሓዳር ምዕራፍ 7 ብዛዕባ መርዓ ትገልጽ ሓሳብ እያ። ቀዳማይ ቆሮንጦስ ምዕራፍ 7 ብዛዕባ መርዓ ትገልጽ ሓሳብ እያ። ስለዚ ብኦንላይን ትከታተሉ ዘለኹም ሓደራ ጽን ኢልኩም ክትከታተሉ እላበወኩም። ናብዝን ናብዝን ከይበልና ክንሰምዖ ንቃል እግዚኣብሔር ዘለና ክብሪ ብኡ መጠን እዩ በረኸትና። ኦኬ፣ ብዛዕባ እቲ ዝጸሓፍኩምለይ ግና ከምዚ እዩ ኢሉ ካብ ጥቕሲ 1 እየ ጅምሮ ዘለኹ። ምዕራፍ 7 ቀዳማይ ቆሮንጦስ ጥቕሲ 1። ብዛዕባ እቲ ዝጸሓፍኩምለይ ግና ከምዚ እዩ፣ ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ስለ ካብ ምንዝርና ምርሓቕ ግና ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣያ ይሃልዋ። ሰብኣይ ንሰበይቱ ዝግባእ ይግበረላ፣ ከምኡ እውን ሰበይቲ ንሰብኣያ ትግበረሉ። ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ። ከምኡ ኸዓ ሰብኣይ ሰበይቱ ደኣ እምበር ኣብ ገዛእ ስጋኡ ኣይመልኽን እዩ። ኣድሊሃኒ ዘላ ሓሳብ ሽዑ ጥቕሲ 5፣ ንጸሎት ግዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከኣ ከም ብሓድሽ ተራኸቡ። እዚ ግና ከም ፍቓድ እብል ኣለኹ እምበር ትእዛዝ ኣይኮነን። እዚ ግና ከም ፍቓድ እብል ኣለኹ እምበር ትእዛዝ ኣይኮነን ኢሉ። ኣነ እውን ትእዛዝ ዘይኮንኩ ሎማዓንቲ ብዛዕባ እቲ ናይ ሓዳር ሓሳብ ግን ክህብ ንእሽተይ ሂበ ብኸመይ ኢና ክንፈትሖ ንኽእል ዝብል ነገር ሎማዓንቲ ኣርእስትና ጥቕሲ 5 እያ ክትከውን። ንጸሎት ግዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከኣ ከም ብሓድሽ ተራኸቡ። ኣብዚ ሎማዓንቲ ኣርእስቲ ሂበ ዘለኹ ንጸሎት ግዜ ክንረክብ ደድልየና ነገራት ማለት እዩ። ሓዳር ሓደ ካብቲ ናይ ሰለስተ ኢንስቲቱሽን ዝበሃሉ ቤተሰብ፣ ማሕበር ኣምላኽ፣ መንግስቲ፣ እዞም ሰለስተ ኢንስቲቱሽን ኣብ ምድሪ እቲ ዓቢ ለውጢ ዘምጽእ መሰረት ጀማሪ መበገሲ ዝኾነ ሓዳር እዩ። ስለ ዝኾነ ኸዓ ሓዳር ቅድሚ ዝኾነ ይኹን ምፍጣሩ ሰብኣይን ሰበይትን እግዚኣብሔር ነፍጥረታት ምስ ፈጠረ ቅድሚ ካልእ እዘን ክንብለን ዝጸናሕና ኢንስቲቱሽን እዘን ማሕበር ኣምላኽ ወይ ካልእ ምጅማሩ ወይ መንግስቲ ምጅማሩ መጀመርያ ተጀመረ እንተሃልዩ ኣብ መንግስቲ ኣምላኽ መጀመርያ ዝመስረቶ ተሃልዩ ሓዳር እዩ። ስለዚ ሰብ ብሰለስተ ነገር እንዳገበርና ክንርኢ ኢና። ብውልቅና ኣብ ህይወትና ቤት መቕደስ ኢና። ምስ ሰብኣይና ወይ ምስ ሰበይትና ወይ ምስ ካልኣይና ቤት መቕደስ ኢና። ኣብ ሓዳርና ቤት መቕደስ ኢና። ኣብ ማሕበር ኣምላኽ ቤት መቕደስ ኢና። ስለዚ በተን ኢንስቲቱሽን ዝበልናየን ሰለስተ ወገን ክንርእየን ኢና። ቤተሰብ፣ ማሕበር ኣምላኽ፣ እንደገና ኸዓ መንግስቲ፣ እንደገና ኸዓ ከም ሰባት ቤት መቕደስ ኣምላኽ ምዃንና ከም ዝደሓና ሰብ ብውልቅና ኣብ ሓዳርና ኣብ ማሕበር ኣምላኽ ኣገልግሎትና ኸዓ ኣምላኽ ተመስገነ ይኹን። እዚ ኩሉ ግዜ ድብል ነጥቢ እዩ ኣሲርዎ ዘሎ። ንጸሎት ግዜ ምእንቲ ክትረኽቡስ ኢሉ ንሓድሕድኩም ብምስምማዕ እንታይ ግበሩ? ተራኸቡ እዩ ድብለና። ከም ብሓድሽ ተራኸቡ ኢልና። እተን ነጥቢ ሓሳባተን እንታይ እዩ? ንጸሎት ምእንቲ ግዜ ክትረኽቡ ንግዚኡ ብምስምማዕ ክልቴኹም እምበር፣ ራዩ፣ ንጸሎት ኣብ ቃል ኣምላኽ ከነጽንዕ ከለና ንመንገደይ ናብቲ ሓሳበይ ቅድሚ ምእታወይ ተደጋጋሚ ዝድገም ቃላት፣ ሓንቲ ቃል ተደጋጋሚ ትድገም እንተኾይና ብዛዕባኣ ሞር ፎካስ ጌርና ከነጽንዓ ጽቡቕ እዩ። ኣብዛ ሓሳብ እዛ ጥቕሲ 5 ተሪእና እንታይ ኢሉ ኣሎ? ብደረጃ ምዕራፍ ተደጋጋሚ ቃላት የገድሰና፣ ብደረጃ ጥቕሲ ከዓ ተደጋጋሚ ቃላት ኪ ዝኾነ የገድሰና። ስለዚ፣ እዚ ካብ ጎይታ ዝሃበኒ ድምፂ እዩ። ብሓቂ ይገርመኒ ንርእሰይ። ኣብዘን ክልተ መዓልቲ እየ፣ ከስተንትኖ ቀኒ ኣብ ኣእምሮይ ማለት እዩ። ስለዚ ንጸሎት ግዜ ኢሉ ኣሎ፣ ምእንቲ ክትረኽቡ ሓደ ንግዚኡ ብምስማዕ ክልቴኹም እምበር ከዓ ኢሉ ኣሎ። ስለዚ ክልተ ግዜ ብዛ ጥቕሲ ገሊፅዎን ኣሎ፣ ግዜ፣ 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 ግዜ እንዳበለ ማለት እዩ። ግዜ ዝብል እዩ ቀንዲ ነጥቢ ሓሳብ ሎማዓንቲ ክንሪኦ። ግዜ ምሃብ። ግዜ እንታይ ማለት እዩ? ግዜ ኣብ ዓለም ወርቂ እዩ ይብሉኻ። ግዜ ወርቂ እዩ። ምኽንያቱ ብገንዘብ በቲ ዝለዓለ መምዘኒ ወርቂ ስለ ዝመዝንዎ ግዜ ወርቂ እዩ ኣብ ዓለም። ኣብ ጎይታ ኸ ግዜ ህይወት እዩ። ስለዚ ንሕና ከም ናይ ኣምላኽ ሰባት ብህይወት እናዓቀንና ኢና ንግዜ ክንትክኦ። ሕጂ ግዜ ክንብል ከለና ህይወት እንዳረኣና ክንከይድ ኣለና። ስለዚ ከም ኣመንቲ ቤተሰብ፣ ከም ኣመንቲ ሰብ ሓዳር ግዜ የድልየና። ሕጂ ንሰብ ሓዳር ጥራይ ኣይኮነን እዚ ትምህርትና። መታ ነቶም ሲንግል ዝኾንና ከምዘይ ናህና ከይመስለና፣ ንሰብ ሓዳርን ኢቭን ምስ ማሕበር ኣምላኽ ዘለናን እንደገና ከዓ ከምቲ ዝበልናዮ ብውልቅና ኣብ ህይወትና ብዓብዪ ምስ መንፈስ ቅዱስ ዘለና ግዜ እንዳበልና ክንሪኦ ኢና። መታን ሰብ ሓዳር ጥራይ እንዳመሰለና ካብዛ ቀዳም ከይንጠፍእ ኩልና ኮፍ ኢልና ክንከታተላ ንደሊ እየ። ስለዚ ግዜ ህይወት እዩ ካብ በልናዮ እንታይ እዩ ድብል ዘሎ? ንጸሎት ግዜ ምእንቲ ክትረኽቡ ሲ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ኣብዚ እንታይ ኢና ንርዳእ? ኣብ ሓዳር እታ ቀንዲ ታርጌት ገይርዋ ዘሎ ንጸሎት ምእንቲ ክንበጽሕ፣ ከምዚ ጸሎት ምእንቲ ንኽንገብር ሲ ህይወት ምእንቲ ግዜ ናይ ህይወት ምእንቲ ክንረክብ ሲ ክልቴና ብምስምማዕ እብል ኣሎ። ሰብኣይን ሰበይትን ሲ ክሰማምዑ ክኽእሉ ኣለዎም። ንምስምማዕ ግዜ የድልዮም ማለት እዩ። ስለዚ ጸሎት ብቑዕ ክኸውን እንተኾይኑ ሲ ናይ ሰብኣይን ሰበይትን ምስምማዕ፣ ናይ ሰብኣይን ሰበይትን ግዜ ምውሳድ ዓብዪ ሓይሊ ኣለዎ እዩ ድብለና ዘሎ። ምኽንያቱ ኢሉ ትሕቲ ኢሉ ክገልጻ ከሎ ሰይጣን ምእንቲ እንታይ ከይገብረኩም? ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ እምበር። እዛ ተራኸቡ ዝብላ ዘሎ እቲ ናይ ሰብኣይን ሰበይትን ኣብ ዓራት ርክብ፣ ስጋዊ ርክብ ማለት እዩ። ስለዚ ንጸሎት ግዜ ምእንቲ ክትረክብ ሲ ዘድልየና ነገር መጀመርያ ነጥቢ እንታይ እዩ ተልና? ብምስምማዕ። ሰብኣይን ሰበይትን ንምስምማዕ ግዜ እንተዘይብሎም፣ ድሕር ደይሰማምዑ ኮይኖም ንጸሎት ግዜኦም ውፅኢታዊ ኣይከውንን እዩ ማለት እዩ። ስለዚ ግዜ ክንሪኦ ከለና ኣብ ሓዳርና መጀመርያ ክንሪኦ፣ ብኡ ክንጅምር መታን ጥዑይ ክኾነልና። ሰብ ግዜ ኣብ ሓዳሩ የድልዮ፣ ኣብ ቤቱ ግዜ የድልዮ። ልዕሊ ዝኾነ መፍትሒ ግዜ እዩ። ኮፍ ክብል ግዜ የድልዮ፣ ምስ ሰበይቱ፣ ምስ ሰብኣያ፣ ምስ ደቁ ኮፍ ድብል ግዜ የድልዮ። ስለዚ ግዜ እንተ ደኣ ሃልዩ ምስምማዕ መጽእ። ምስምማዕ ብሓንሳእ ዝመጽእ ነገር ኣይኮነን። ምስምማዕ ዝኣበየና ነገር እንተሃልዩ ወይ ምርድዳእ ኣብየና እንተ ደኣ ሃልዩ ኮፍ ክንብል ግዜ ክንወስድ የድልየና እዩ። ንምንታይ እዚ ግዜ ዝደሊ ዘሎ እንተልና ግን ፋይናል ዴስቲኒ መወዳእታ ታርጌቱ እንታይ እዩ ድብል ዘሎ ጳውሎስ? ንጸሎት ዝኸውን ግዜ ክንረክብ። ምኽንያቱ መፍትሒ ኩሉ ኣብ ጸሎት ከም ዘሎ ስለ ተረድአ። ስለዚ ነዚ ጸሎት ከም ዓብዪ ዕላማ ሎሚ እንተወሲድናዮ ናብ ጸሎት ክንኣቱ እንተኾይንና ከመይ ጌርና ኢና ንኣቱ ድብል ሓሳብ ክንርኢ ኢና። ቀዳማይ ስቴፕ። ካልኣይ ስቴፕ ከዓ ጸሎት እንታይ ማለት እዩ ድብል ከዓ ካብቲ ዝሓለፈ ትምህርትና ንእሽተይ ክንቅጽሎ ክንፍትን ኢና። ስለዚ ንጸሎት መታን ግዜ ክትረኽቡ ሲ ተሰማምዑ ብሎም ኣሎ ንሰብ ሓዳር። ብሓደ ኹኑ፣ ግዜ ውሰዱ። ምንታይ? ንጸሎት። ርኢኹም ኣለኹም ዝግበር ጸሎት ኩሉ ብዘይ ምስምማዕ ምስ ሓዳርካ ከንቱ። ምኽንያቱ እግዚኣብሔር ግዜ ስለ ዘድልየና እዩ ደጠንቅቐና ዘሎ። ሓዳርካ ተዘይጌርካ፣ ንሓዳሩ ዘይኮነ ሰብ ንኣምላኽ ክኸውን ኣዝዩ ከቢድ እዩ። ብምስምማዕ ዘይነበረ ሰብ ኣዝዩ ከቢድ እዩ። ምናልባት ሓደ ፓርት ከይሰማማዓካ ክእል እዩ፣ ወይ ከይትሰማምዖ ትኽእል ኢኻ። ግን እቲ ዝግብኣካ ምስምማዕ ግዜ ምሃብ፣ ብውሽጢ ሕልናኻ ዝረትዐ ግዜ ምሃብ ግን ሓላፍነት ነፍሲ ወከፍና እዩ። ኪንኡ ድኸውን ነገር ግን እግዚኣብሔር ኣብ ጸሎትና ክሰምር ብግዲ እዩ። ሎሚ ግን ከም ነጥቢ ክንሕዞ ዘለና ግዜ ምሃብ። ብዙሕ ሰብ፣ ብዙሕ ኣገልጋሊ ሚስ ዝገብሮ ነገር እንተ ደኣ ሃሊና እንታይ እዩ? ንሓዳርና ግዜ ኣይንህብን ኢና። ስለዚ ግዜ ክንህብ ከለና ኣብቲ ግዜ ምስምማዕ ኣሎ። ኣብቲ ግዜ ምሃብና ኸዓ ኣብኡ ድማ ሰይጣን ከይፍትነና ምርዳእ ምስትውዓል ኣሎ። ስለዚ ካብቲ ቀንዲ ኣገዳሲ ዝኾነ ኣብ ሓዳር እንተ ደኣ ርኢና ሎሚ ብዙሓት ሰባት ተተጋጭዮም መጋጨዊ እዮም እንታይ እንተ ደኣ ኢልና ካልእ ኣይኮነን። ኣብ ዓራት ዘይምስምማዕ ዝበዝሕ ግዜ እዩ፣ 90%። ስለዚ ነዚ ከም ብሓድሽ ተራኸቡ ክብሎ ከሎ ነዚ ነገር እዚ ክፍታሕ እንተኾይኑ ኣሕዋተይ ሎሚ ቀዳማይ መፍትሒ እዩ ግዜ ምሃብ ንሓዳርካ፣ ግዜ ምሃብ ንሓዳርኪ፣ ግዜ ምሃብ ንውሉድና። ኮፍ ክንብል ክንክእል ኣለና። ኣምላኽ ተመስገነ ይኹን። ንጸጋ ንመዋርስቲ ከም ዝኾነት ከም ንድኽምቲ ፍጥረት ይብለና ጴጥሮስ ክዛረብ ከሎ። ከም ድኽምቲ ፍጥረት ንጸጋ መዋርስትና ምዃና ንሰበይቲ ከምኡ ክንቅበላ ከለና። ኣቱም ሰብኡት ማለት እዩ። ኣትን ኣንስቲ ኸዓ ጎይታይ እናበለት ሳራ ተገልግሎ ከም ዝነበረት እናበለ ንኽልቲኡ ባላንስ የትሕዘልና ማለት እዩ። ስለዚ ግዜ ምሃብ ምስ መጸ ናይ ክልቲኡ ምስምማዕ እናመጸ ይመጽእ ማለት እዩ። ናይ ኩሉ መፍትሕ ኣብ ግዜ ምሃብ ኣሎ። ሓራይ ኣምላኽ ተመስገነ ይኹን። ምስምማዕ ብሓደ እዋን ዝመጽእ ኣይኮነን፣ ምስ ግዜ ዝመጽእ ነገራት እዩ። ምኽንያቱ ሮሜ 13:11 እንተርኢና ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና እንታይ ኮይኑ ኣሎ ብለና? ቀሪቡ ኣሎ። ስለዚ ሕጂ ካብ ድቃስ ትበራበረሉ ከም ዝኣኸለን ነዛ ዘመን ከዓ ፍለጥዋ ብለና። ስለዚ ሓደ ሰብ እንድሕር ደኣ ደቂሱ ጸኒሑ ብር ምስ በለ ግዜ የድልዮ እዩ ቋሕ ኢሉ ንኽርኢ። ሰብ ክድቅስ ከሎ ይብዕግግ እዩ ከተተስኦ ከለኻ። ኣብ ዝበዕገገ ሰብ ሓሳባትካ ክትሕልፍ ኣይትኽእልን ኢኻ። ግዜ ክትህቦ ኣለካ። ምስ ተስአ ንቑሕ ኣእምሮ ኮይኑ ክሰምዓካ እንተኾይኑ ግዜ ክትህቦ ኣለካ። ስለዚ እታ ናይ ሰይጣን ፈተና መዓስ እያ እንተ ደኣ ኢልና ኣብ ግዜ ድቃስ፣ ኣብ ግዜ ምብዕዛዝ፣ ኣብ ግዜ ትኽስ ቃል እግዚኣብሔር ደጋጊሙ እዩ ዝነግረና። ክንሪኦ ንኽእል ኢና። ኤፌሶን 5:15፣ እንደገና ኤፌሶን 5:14 ጀሚርና እንተርኢናዮ ይገልጸልና እዩ። ቀዳማይ ቆሮንጦስ 15:34 እንተረኣናዮ ክንከይድ እስኪ በብሓደ። መጀመርያ ንዝመጽእ ግዜ ክትጥቀመሉ ትኾንካ ግዜ ካብቲ ቀንዲ ጸገሙ እንታይ እዩ? ሓላፋ እዩ። ብው ኢሉ እዩ ድኸደካ። ሓንሳእ እንተኸይድካ ግዜ ከይሃብካዮ ንኽትክኦ ንግዜ ብግዜ ኢኻ ትክኦ። ንግዜ ብግዜ ኢኻ ትክኦ። ግዜ ሓንሳእ እንተኸይድና ግዜ ከይሃብናዮ ነገራት እናተባላሸወ እዩ ድኸይድ። ከይባላሸ እንተኾይኑ ቀልጢፍና ክንመልሶ እንተኾይንና ነቲ ዝኸደና ግዜ ክቡር ግዜ ብምሃብ ብግዜ ኢና ክንትክኦ ንኽእል። ብኻልእ ኣይትካእን እዩ ግዜ። ግዜ ብዝኾነ ነገር ኣይትካእን እዩ። ብምንታይ ይትካእ መስለኩም? ቃል ኣምላኽ ክነግረና ከሎ ኤፌሶን 5:15 ግዜ ዓዲኩም ይብለና። ምዕዳግ ነቲ ዝተኸስረ ተሸጠሲ ብግዜ ዓዲካ ክትትክኦ ክትክእል ኣለካ። ኣምላኽ ተመስገነ ይኹን። ስለዚ ብግዜ ዓዲኩም ይብለና። እስከ 15 ብጣዕሚ ኣገዳሲት። ኤፌሶን 5:15 እንተ ደኣ ርኢናያ ከምዚ ትብለና ክንብባ፣ ምናልባት ካብኡ እንዳተገለጸልና ስለ ዝኸይድ። እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ። ምእንቲ እዚ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ርኢኹም ኣለኹም? ሓዳር ኣእምሮ እዩ፣ ናይ ምድሪ እዩ፣ ኣብ ሰማይ ዝቕጽል ኣይኮነን፣ ግን ውጽኢቱ ኣብ ሰማይ እዩ። ሓዳር ብኣእምሮ ዝግበር መንፈሳውነት ኣመናፊስና ንኸዶ ኣይኹን እምበር፣ ሪዛልት ናቱ ግን መንፈሳዊ ነገር እዩ። ውፅኢት ናቱ መንፈሳዊ ነገር እዩ። ናይ ኣእምሮ መንፈሳዊ ኣገልግሎትኩም ኢልና ዘሎ ኣእምሮና ብመንፈሳዊ ዝነቕሐ ክኸውን ከሎ፣ ብኣእምሮ ጥበብ ዝመልኣና ሰባት፣ ጥበብ መቸም ፍርሃት እግዚኣብሔር እዩ። በዚ መንፈስ እዚ ኮይንና ኢና ጥበብ ከነካይዶ ንኽእል። ግን ኣብ ሰማይ ሰብኣይ ሰበይቲ የለን። ስለዚ ከነስተውዕሎ ዘለና ቀንዲ እንታይ እንተ ደኣ ኢልና፣ ቅንያቱ ክፉእ እዩ ክብለና ከሎ፣ ኣዝዩ ተበላሸወ ኣእምሮ፣ ዝረስሐ ኣእምሮ፣ ከም ዓያሱ ዘይኮነስ ከም ለባማት ግዜ እናዓደኩም ቅንያቱ ክፉእ ስለ ዝኾነ፣ ግዜ ድዕድግ፣ ነቲ ተሸጠ ግዜ፣ ግዜ እንተዘይሂብናዮ ሕጂ ደው እንተዘይልና፣ ግዜ ጌርና ምስ ሓዳርና ግዜ ክንቦ እንተዘይክኢልና፣ ቅንያቱ መመሊሹ እዩ ዝኸፍእ። ቅንያቱ ማለት ግዜያቱ ማለት እዩ፣ እዋኑ ማለት እዩ። ኣብዚ እዋናት እዚ፣ ኣብዚ ግዜታት እዚ ክፉእ ስለ ዝኾነ ዝተበላሸወ ግዜ ኢና ዘለናዮ። እቲ ዘለናዮ ግዜ ባዕሉስ ኮፍ ክትብል ከማን ተበላሸወ ግዜ እዩ። ኣብዚ ግዜ እዚ ግን እንታይ ክንከውን እዩ ዝብለና ዘሎ? ከም ለባማት እምበር ከም ዓያሱ ዘይኮነ፣ ከመይ ብጥንቃቐ ከም ትመላለሱ፣ ንግዜ ብግዜ ምዕዳግ ብጥንቃቐ ክንጥቀመሉ ከለና እዩ ትትካእ። ስለዚ ንሕና ክርስትያናት ከም ገለገለ እምነታት በዓል መሓመድ ኣይኮናን፣ 72 ሕልዋ ኣንስቲ ዝጽበያና ኣይኮናን። ኣብዚ ምድሪ እዚ እታ ዘላትና ሰበይቲ ንሰማይ ትገልጽ ሰበይቲ ክትከውን ብኹሉ ብምስምማዕ ክንመጽእ መታን፣ ንምስምማዕ ብሓንሳእ ስለ ዘይመጽእ ግዜ ክንቦ ይግባኣና። ኣምላኽ ተመስገነ ይኹን። ግዜ ምስ ሃብና ሽዑ ነቲ መንፈሳዊ ሓላፍነትና ክንገብሮ ምስ ጀመርና ኣሕዋተይ፣ ብኣእምሮ ለባማት ክንከውን ንጅምር። ኣምላኽ ተመስገነ ይኹን። ኤፌሶን 5:14 ልዕል ኢልና እንተጀሚርና፣ ግዜ ንምንታይ እዩ ዘድልየና? ንምንታይ ግዜ ዘድልዮ ንሰብ እንተ ኢልና፣ ቀዳማይ ነጥቢ ክርስቶስ መታን እቲ ተሸፈነና ነገር ከብርሃልና፣ ክበርሃልና መታን። እንታይ እዩ ቀዳማይ ነጥቢ? ኤፌሶን 5:14 ልዕል ተኢልና ኣብኣ እንታይ ኢሉ ኣሎ? ስለዚ ኸዓ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ፣ ክርስቶስ ከዓ ከብርሃልካ እዩ። ኣሕዋተይ፣ ኣብ መንፈሳዊ ህይወት ዝበርትዐ ይኹን ዝደኸመ ብሓዳር ክፍተን ዝከኣል ነገር እዩ። ግን ሓደ ነገር ክነግረኩም፣ ሓዳር ኣእምሮ እዩ ናይዚ ምድሪ፣ መንፈሳዊ ሓላፍነት ዘለዎ እዩ። ግን ኣምላኽ ንኣዳም ክፈጥሮ ከሎ እንታይ ኢልዎ? ክዓያን ክሕልዋን። እንታይ እዩ ክዓያ? ብመንፈሳዊ ሓላፍነት እዩ እኮ ክዓይ። እንታይ እዩ ክሕሉ? ብኣእምሮ እዩ ክዓይ። ክሕሉ ከዓ ብመንፈሳዊ ሓለዋ እዩ። እቲ ዕዮ ኣእምሮና እዩ፣ ብኣእምሮ ክንገብሮ ዘለና ነገር እዩ፣ ግዜ ብምሃብ እዩ። እቲ ሓለዋ ከዓ ብመንፈሳውነት ሓለዋ እዩ፣ ብጸሎት ንሕልዎ ምሕላው እዩ። ስለዚ እንታይ እዩ ዝብለና ዘሎ ኣብዚ? ደቂስካ ዘለኻ ንቓሕ፣ ካብ ምዉታት ተንስእ፣ ክርስቶስ ከዓ ከብርሃልካ እዩ። ንምንታይ እዩ ግዜ ዘድልየና እንተልና፣ መጀመርያ ክበርሃልና ዘለዎ ነገር ስለ ዘሎ። ኮፍ ኢልና ብኣእምሮ ደይተረዳዳእናዮ ምርድዳእ እንተ ደኣ ሃልዩ፣ ነዚ ኮፍ ዝበልናዮ ምርድዳእና ብምዝርራብ ክበርሃልና ክእል እዩ። ሓደ ሓደ ግዜ ሲ ኣብ ዘረባ ሚስ ኣንደርስታንዲንግ ትገብር። ኣብ ዘረባ ሰኣን ንእሽተይ ቃላት ሲ ኣበሃህላ ተጋጊኻ ወላስ ትጋጮ ይከኣል እዩ። ኮፍ ኢልካ ግዜ እንተሂብካዮ ግን ንኽትፈትሖ ቀሊል እዩ። ከምኡ እቲ ዝኸበደ ንብሎ ወላ ኣብ ዓራት ኮፍ ኢልካ ግልፂ ኾንካ ብምዝርራብ፣ ነፃ ኾንካ ብምምዓዓድ፣ ግዜ ብምሃብ ክፍታሕ ዘይክእል የለን። ምንጪ ናይ ኩሉ ፀገም ግን እንታይ እንተልና ግዜ የለን። ሰብ ግዜ ይስእን። ብኣእምሮ ኮይኑ ክዓዮ ዝግብኦ፣ ክዓያን ክሕልዋን ዝበሎ። ክንዓዮ ዘለና ብኣእምሮ መጀመርያ እንታይ እንተልና፣ እቲ ጸልሚቱ ዘሎ ኣእምሮና ክበርህ መጀመርያ ክንነቅሕ ኣለና። ነይና ንነቅሕ፣ ንግዜ ምሃብ፣ ኮፍ ክንብል፣ ንሓድሕድና ግዜ ክንወሃብ። እዚ ሕጂ በቲ ኣእምራዊ ነገር ርኢና፣ በቲ መንፈሳዊ ነገር ክንርኢ ኢና ድሒርና። በቲ ኣእምራዊ ነገር ግን ግዜ ምሃብ መጀመርያ እንታይ ጠቕመና ኢና ንብል ዘለና? ነቲ ምሳኻ ካልኣይካ ዝኾነ፣ ነቲ መጻምድትኻ ዝኾነት ወይ ዝኾነ፣ ስለዚ እንታይ ኢኻ ክትገብሮ ትጅምር? ክትፈልጦ ትጅምር፣ ክትርድኣሉ ትጅምር። ዝሓርቕ እንተኾይኑ ከመይ ገይሩ እዩ ዝሓርቕ ዘሎ? እንታይ እየ ክገብር ዘለኒ ክትፈልጥ ትጅምር። ዓቕሚ ድስእ እንተኾይኑ ዓቕሙ ክትፈልጠሉ ትጅምር። ድፈትዎ ነገራት ከተለሊ ትጅምር። መዓስ እዩ እዚ ኩሉ ግን? ግዜ ምስ እንወሃሃብ። ግዜ ንብሎ ዘለና ሕጂ ስቕ ኢልካ ኮፍ ኢልካ ድሕለፍ ግዜ መቸም ኣይኮነን። እዚ ግዜ ንብሎ ዘለና ብምዝርራብ ድውሰድ ግዜ እዩ። ልክዕ ከምቲ ምስ ኣምላኽ ግዜ ውሰድ ተተባሂሉ ይርዳእና እዩ። ስቕ ትብለሉ ኣይኮነን። ምስ መንፈስ ቅዱስ ትተሓዘሉ ድሒርና ስለ ንሪኦ። ልክዕ ከምኡ እዚ ብኣእምሮ ድውሰድ ግዜ ኸዓ ምዝርራብ ናይ ግልጽነት የድልየካ እዩ። ኣምላኽ ተመስገነ ይኹን። ካልኣይ ቀዳማይ ጴጥሮስ ምዕራፍ 4:7 ዘሎ ርእስኻ ክትገትእን ክትነቅሕን ገብረካ። ቀዳማይ ተሰሎንቄ 1 ካብ 5፣ ማርቆስ 13 ካብ 35 ክሳብ 36 ዘሎ፣ ሉቃስ 21:36 ዘሎ ሓሳብ በዛ ቀዳማይ ጴጥሮስ 4 ክንሪኣ። ግዜ ምውሳድ ኣዝዩ ኣገዳሲ ብኣእምሮ ኢና ንዘራረብ ዘለና። ግዜ ምውሳድ ኣዝዩ ኣገዳሲ እዩ ብኣእምሮ። ክትዘራረብ ይገብረካ እዩ፣ ክትፈላለጥ ይገብረካ እዩ። ንሓድሕድካ እሂን ምሂን ክትበሃል ይገብረካ እዩ። 4:7 ቀዳማይ ጴጥሮስ። ግና ከም መወዳእታ ኩሉ ነገር ቀሪቡ እዩ። እዚ ግዜ እዩ። ስለዚ ርእስኹም ግትኡ። ሽዑ እቲ ናይ ኣእምሮ ግዜ ምስ ወሰድካ ንነብስኻ ምስ ገታእኻ ሽዑ ንጸሎት ንቑሕ። እታ ካልኣይቲ ስቴፕ ክንሪኣ ኢና ድሓርሳ። መጀመርያ ግን እንታይ እዩ ደድልየካ? ርእስኻ ክትገትእ። ርእስኻ ምግታእ መዓስ እዩ ዝመጽእ? ካብ ምርድዳእ መጽእ እዩ ኣሕዋተይ። ኮፍ ኢልካ ክትዘራረብ ከለኻ ርእስኻ ምግታእ ምርድዳእ ይጅምር። ከምዚ ብዙሕ ሰብ ግዜ ዘይወስድ ተኾይኑ ሓደ ክዓርቕ ኢሉ ከይዱ ይበሃል እሞ ሕጂ እሱ ግዜ ስለ ዘይነበሮ ኣብ ሓዳሩ ግን ንኽዓርቕ ኢሉ ንተጋጨዉ ሰብኣይን ሰበይትን ክዓርቆም ኢሉ ከይዱ። ስለዚ ኣብ መንጎ ቅድም በብበይኖም ክረኽብዎም ስለ ዝነበሮም መጀመርያ ነታ ሓፍቲ ንርከባ ኢሎም ንሰበይቲ ረኺቦማ። ሕጂ እታ ሰበይቲ ብዙሕ ትዛረብ። ከምዚ እዩ ዝገብር፣ ከምዚ ኢላ ብዙሕ ዘለዋ ትዝርዝር። ድሓር ናብቲ ሰብኣይ ከዓ ንኺድ በል ኢሎም ናብቲ ሰብኣይ ከይዶም። ሽዑ እቲ ሰብኣይ ከዓ ብዙሕ ክዝርዝር ጀሚሩ። ከምዚ እኮ እያ፣ ሕሉፍ ሓልፋ ከምዚ፣ ከምዚ፣ ከምዚ ክብል ምስ ጀመረ፣ ወያ ክዓርቕ ኢሉ ዝኸደ ሓደ ኣብ መንጎኦም እንታይ ኢልዎም እዩ ዝበሃል? ኣታ ንኹልና እየን ንኹልና ኢልዎ። ንምንታይ እዩ? እሱ እውን ግዜ ዝነበሮ ሰብ ኣይነበረን። ኮፍ ኢሉ ነገሩ ደይፈትሐ ሰብ እዩ። ነገሩ ደይፈትሐ ሰብ፣ ግዜ ዘይብሉ ሰብ ግዜ ንኻልእ ክህብ ኣይክእልን እዩ። ትፈልጡ ዲኹም? እቲ ብዙሕ ንሰብ ዘታኸረ ነገር እንታይ ምዃኑ እንተኢልና፣ ግዜና ዘይምጥቃም እዩ። ግዜ እንተሓሊፍካ ተመሊስካ ክትመልሶ ኣይትኽእልን ኢኻ። ጥራይ ብምንታይ ኢኻ ትትክኦ ኢልና ኣለና? ግዜ ብምዕዳግ። ንግዜ ብግዜ ኢኻ ትረኽቦ። ሓሊፉ ኣይተርክበሉን ኢኻ፣ ኦረዲ ከሲርካዮ ኣለኻ። ነቲ ዝኸሰርካዮ ዝሸጥካዮ ግን ግዜ ዓዲግካ ኮፍ ክትብል የድልየካ። ምርድዳእ የድልየና፣ ምዝርራብ የድልየና ማለት እዩ። ኣምላኽ ተመስገነ ይኹን። ስለዚ ርእስኹም ግትኡ ይብለና ኣሎ። እንታይ እዩ ርእሲ ምግታእ? ኣነ ዝብል ነገር፣ ደይርድኣና ኣዘራርባ፣ ዘይርድኣና ኤክስፕሬሽን ኣገላልጻ ኣሎ። ካብ ልብና ወላ ቁኑዓት እናኾንናስ ኣብ ዘረባና ክንጋገ ንኽእል ኢና። ወይ ልብና ካልእ እናደለየሲ፣ ከምዚ ሓደ ሓደ ግዜ ሲ ናይ ሕልሚ እንጀራ ዶ ክንብሎ? ትደልዮ እኮ ከምዚ ክኸውን ኣሎ፣ ከምዚ ክኸውን ኣሎ፣ ከምዚ ክኸውን ኣሎ፣ ንፉዕ መምህር፣ ንፉዕ ግን ቃል ኣምላኽ ኣታ ትዛረብ ባዕልኻ ዶ ከምዚ ትገብር ኣለኻ ብለና። ኣታ ኣይትስረቕ ትኽልሲ ባዕልኻ። ንፉዕ መምህር ደይኮነ ዘድልየና ሲ ከምዚ ብማዕዶ ኮይንና ንገብሮ ኣብ ልብና ንሓስቦ ንዛረቦ ደይኮነስ ናብራና ኣዘራርባና ክዕረ ክኽእል ግዜ የድልዮ እዩ። ኣብ ንሓድሕድና ክንዘራረብ ግዜ የድልዮ እዩ። ኣምላኽ ተመስገነ ይኹን። ስለዚ እታ ሳልሰይቲ ሓሳብ ገይረ ናብቲ መንፈሳዊ ሓሳባተይ ቀንዲ ታርጌት ገይርዎ ዘሎ ጳውሎስ ክኣቱ እየ። ሃዋርያ ጳውሎስ እቲ ዝዓበየ ታርጌት ገይርዎ ዘሎ እንታይ ኢና ንብል ዘለና? ንጸሎት ግዜ ምእንቲ ክትረኽቡ እዩ ምስምማዕ ዘድልየና። ተዘይኮይኑ ኣብዚ እንተፈሪስና መሰረት ወላ ሓንቲ ነገር ክንጽሊ ኣይንኽእልን ኢና። ሓይሊ ንስእን ዛስዋ ኢና። ስለዚ ሳልሳይ ሓሳብ እንታይ ኢና ንብል ዘለና? ቀዳማይ ክርስቶስ ከብርሃልና እንተኾይኑ ድልዋት ክንከውን ኣለና ንኽንመሃር፣ ኮፍ ኢልና ክንዘራረብ ኢልና። ካልኣይ ግዜ ዘድልየና ንምንታይ ኢልና ኣለና? ርእስና ክንገትእ መታን። ናህና ንብሎ ዓሌትና ከምኡ ኢና እሞ ንሕና ብባህሪና ከምኡ ኢና። ኣነ ከምኡ እየ፣ ሓንሳእ ከምዚ እንተኾይነ ከምዚ፣ ከምኡ ዝበሃል የለን። ዴቨሎፕ ድገብር ድማ ድምዕብል ነገራት እዩ። ካብ ባህሊ ዘምፃናዮ ነገራት፣ ካብ ሕብረተሰብ ዘምፃናዮ፣ ካብ መዕበይና ስድራና ዘምፃናዮ ዝተፈላለየ ነገራት ኮፍ ኢልና ይህን ምህን ኢልና ክንዘራረበሉ ይግባኣና እዩ። ስለዚ ርእስና ንኽንገትእ ግዜ የድልየና እዩ። ምግታእ ርእሲ ከምዚ ሓደ ፍላስፋሲ ኣብዛ ዓለም ሲ ኢልዎ፣ ፍላስፋ ክኸውን ገይሩ ከብህገኒ መዓት እዩ ኢልዎ። ሓደ መፂኡ ነቲ ፍላስፋ ሰሓቶ ነይሩ። ኣነስ ፍላስፋ ክኸውን የብህገኒ እዩ ብዛ ዓለም፣ በቃ እሱ እየ ድፈቱ። ስለዚስ ፍላስፋ ክኸውን ደለይሲ እንታይ ተምዕደኒ ኢልዎ። ሓንቲ ነገር የበል ድምዕደካ ኢልዎ። ካብዚ ኩሉ ኣካላትካ ድምዕዳ ኣካላትካ ሓንቲ እያ፣ ንሳ ማዕኮርካ እያ፣ ኮፍ ክትብል ኣለካ ኢልዎ። ፍላስፋ ክትከውን እንተኾንካ ደድሌካ ግዜ ምሃብ እዩ። ኮፍ እንተ ደኣ ኢልካ ኢኻ ደይፈለጥካዮ ነንመዓልቱ እንዳፈለጥካ ትመጽእ። ክትፈላሰፍ ትጅምር፣ ክትብርብር ትጅምር፣ ንሰበይትኻ ክትፈልጣ፣ ሰበይትኻ ንዓኻ ክትፈልጠካ ትጅምር፣ ርእስኻ ክትገትእ ትጅምር፣ ናትካ ዝነበረ ተነድቀ ክፈርስ ዝጅምር ግዜ ክንህብ ከለና እዩ። ስለዚ ኮፍ የድልየና እዩ ኣሕዋተይ። ኮፍ ንበል። ወላ ቡን ጌርና ድዩ ገለ ኮፍ ብሓንሳእ ሽዑ ንዘራረብ ነፃ ኮይንና። ኣምላኽ ተመስገነ ይኹን። ሳልሳይ ሓሳብ ቀዳማይ ቆሮንቶስ 15:34 ደሎ። ቀዳማይ ቆሮንቶስ 15:34 ደሎ። መቸም ሰብ ቆሮንቶስ ብብዝሒ ናይ ምንዝርናን ናይ ጣዖታትን ተፈለጡ ስለ ዝነበሩ፣ ንግስቲ ናይ ምንዝርና ኮይና ኣብ ቆሮንቶስ ሙሉእ ለይቲ ብምንዝርና ተዋፊራ ከምዚ ናብቲ ናይ ጣዖት ከምልኽኦ ዝሓድራ ሙሉእ ለይቲ መልክዐኛታት ዝበሃላ ደቂ ኣንስትዮ፣ ሽዑ ግን ቀትሪ ከባቢ 1000 ዝኾና ደቂ ኣንስትዮ ኣብቲ ጎደናታት ንምንዝርና ተዋፊረን እየን ዘሕልፍኦ ነይረን። ስለ ዝኾነ ኣብ ናይ ሓዳር ኣጠንቂቑ ክጽሕፍ ዘድልዮ ብዛዕባ መርዓ፣ ብዛዕባ ደቂ ኣንስትዮ፣ ብዛዕባ ገለ መቸም ናይ ሓዳር ናይ ቤተሰብ ቆሮንጦስ ብብዝሒ እዩ ዝዛረበና። ምኽንያቱ ካብኡ ኣምሊጦም ክመፁ ስለ ዝነበሮም። ስለዚ ካብ ዝተፈላለየ ዓለምና ከዓ እናመፁ ንኸመንዝሩ ኢሎም ንቆሮንጦስ ይኸዱ ነይሮም ኣብቲ ግዜ እቲ። ስለዚ ነዚ ሓሳብ እዚ ከዓ ከብርሆ ከሎ ቀዳማይ ቆሮንጦስ ምዕራፍ 15 እንታይ ይብል? ቀዳማይ ቆሮንጦስ ምዕራፍ 15 ካብ ጥቕሲ 34 ክጅምሮ። ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ፣ ሓጢኣት ኣይትግበሩ። እዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ። ልዕሊ ኢልና ተጀሚረልኩም። ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ፣ ሓጢኣት ኣይትግበሩ። እዚ ምእንቲ ክትሓፍሩ ኢለ እየ ዝብል ዘለኹ። ትፈልጡ ዲኹም? ሕማቕ ዕርክነት፣ ግዜና ምስ ሕማቕ ዕርክነት እንድሕር ሕሊፍና፣ ምስ ዓለማዊ ሰብ ዲስካስ ክንገብር እንተውዒልና፣ ወይ እውን በቲ ኣእምሮ ማቹር ዘይኮነ ሰብ ክጠቕመ ከምቲ ዝበልናዮ ዘይበጽሐ ግዜ ዘይብሉ ሰብ ክዓርቕ ኢሉ ዝኸደ፣ ምስ ከምኦም ዓይነት ግዜ ክንሕልፍ የብልናን። ግዜና መጀመርያ ዘድልየና ዕርክነትና ሰበይትና ወይ ሰብኣይና ክኾን ኣለዎ። ስለዚ ፍልጠት ኣምላኽ ድወሓዶ ሰብ እንተኾይኑ፣ እንታይ ኮይኑ እዩ ፍልጠት ኣምላኽ ውሒድዎ እዩ ዝብለና ዘሎ? ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ። ብኣእምሮ ክንገብሮ ዝግባኣና እዩ። እቲ ናይ መንፈሳዊ ኣእምሮና እዩ ዝዛረብ ዘሎ። ንኣምላኽ ክንፈልጥ ኢልና ኣብ ዝሓለፈ ተዛረብናዮ፣ ምምሕዳስ ሓሳብ ኩሉ ግዜ ፍልጠት ዝውስኽ እዩ ኣእምሮና። መንፈሳዊ ኣገልግሎትና ንሱ እዩ። ስለዚ እዚ ፍልጠት እዚ ክህሉ እንተኾይኑ ኮፍ ኢልና መሓዛና ዓርክና ክኸውን ዝግብኦ ሕማቕ ዕርክነት ዘይኮነ ጥዑይ ዕርክነት ኣብ ሓዳርና እዩ። ኪዳን ስለ ዝኾነ ኣብ ኪዳን ጥዑይ ዕርክነት ሓላፍነት ሰማይ ኣለዎ። ጥዑይ ዕርክነት ንክህልወና ውሑስ ናይ ሰማይ ኪዳን ኣሎ። ምስ ካልእ ሰብ፣ ምስ ዓለማዊ እሞ ኸዓ ክንሓስቦ ብልና፣ ወይ ምስ መሳርሕትና፣ ወይ ምስ ገለ ዘመድና፣ ወይ ኣቦና ኣዴና፣ ወይ ካልእ ንገብሮ ዕርክነት እቲ ቀንዲ ሕልኽልኽ ዘምጽእ ግዜ ምስ ዕርክነት ምስ ሰብኣይና ምስ ሰበይትና ገዲፉ ምስ ካልእ ግዜ እንተ ደኣ ወሲድና ዕርክነትና ከንቱ። ስለዚ እንታይ እዩ ድብል ዘሎ? ንቕንዕና ንሓጢኣት እንታይ ግበሩ እዩ ድብለና ዘሎ? ንቕንዕና ክንበራበር እዩ ዝነግረና ዘሎ። ንሓጢኣት ክንገድፍ፣ ንቕንዕና ተበራበሩ። ቅኑዓት ሰባት፣ ምሕዝነት ግልጽነት የድልዮ፣ ቅንዕና የድልዮ። ቅንዕና ከዓ ናይ ምርድዳእ እዩ። ሓደ ሓደ ግዜ ሚስ ኣንደርስታንድ ክንገብር ዝከኣል ነገር እዩ። ከይተረድኣና ሓሳባት ናይቲ ሰብ ሰኣን ምዝርራብ ካብ ቅንዕና ከምዚ እኳ እዩ፣ ከምዚ እኳ እያ፣ ከምዚ ክትብለኒ ስለ ዝደለየት እኳ እያ ከምዚ ኢላ፣ ወይ ኣብ ቅድሚ ሰብ ከምዚ ክብለኒ ስለ ዝደለየ እኳ እየ ከምዚ ኢሉ ከይመጽእ ኮፍ ኢልና ምዝርራብ ኩሉ ግዜ ባህሪና ጽቡቕ ጌርና ክንፈላለጥ ይግብኣና እዩ። ኣምላኽ ተመስገነ ይኹን። ስለዚ ንቕንዕና ክንበራበር፣ ቅንዕና ምብርባር መዓስ እዩ ድመጽእ ኢና ንብሎ ዘለና? ኣታ ሰብ ንሱ ሰናይ ዘበለ ኣፍለጠካ ኢሉ። ምሕረት ክትፈቱን ሰናይ ክትገብርን ኣብ ቅድሚኡ ከዓ ብትሕትናን ቅንዕናን ክትመላለስ ተዘይኮይኑ ካባኻ ዝደልዮ እንታይ እዩ? ቅኑዕ ሰብ ትኸውን መዓስ ኢኻ? ምስቲ ሰብ፣ ምስ ሰብኣይካ፣ ምስ ሰበይትኻ ቅኑዕ ትኸውን መዓስ ኢኻ? ግዜ ክትወስድ ከለኻ ኢኻ። ግልጽነት ክመጽእ ከሎ እዩ። ክትዘራረብ፣ ክትተኣራረም ክትጅምር ከለኻ እዩ። ስለዚ ሰኣን ምዝርራብ፣ ሰኣን ምምዕዓድ፣ ሰኣን ምዕላል፣ ሰኣን ግዜ ምውሳድ ቅንዕና ኣብ ክንዲ ትበራበር ቅንዕናኻ ክመወት ይኽእል እዩ። ስለዚ ግዜ ምውሳድ ማለት ምስ ብጻይና መጻምድትና እቲ ዝዓበየ ናይ ኣእምሮ ስራሕና እዩ። ናብ ምስምማዕ ዘምጽኣና እዩ። ሰብ ከዓ ተዘይተሰማሚዑ ኣብቲ መንፈሳዊ ህይወት ሕጂ ናብ ጸሎት፣ ንጸሎት ምእንቲ ግዜ ክትረኽቡ፣ ሰብ ንጸሎት ግዜ ክረክብ ተኾይኑ መጀመርያ ኣብ ሓዳሩ ግዜ ክረክብ ኣለዎ። ምስ ሓዳሩ ግዜ የድልዮ። ንጸሎት ምእንቲ ግዜ ክትረኽቡ ሲ ምስቲ ብጻይኩም ከም ብሓድሽ ተራኸቡ፣ እንደገና ከዓ ብምስምማዕ ግዜ ግበሩ ብለና ኣሎ። ክትሰማማዕ ግዜ ክትገብር የድልየካ። ምስ ሓዳሩ ዘይተሰማምዐ ምስ ኣምላኽ ክሰማማዕ ኣይክእልኒ ክብል ተዘይደፈርኩ ኣዝዩ ከቢድ እዩ። ምኽንያቱ ብዝወሓደ መልክዕ ሲ ግጭት ኣለዎ ኣብ ውሽጡ። ወላ ኣንጻር ድኾነ ሰብ ይኹን ግን ብዝግብኦ ክሰማማዕ ኣለዎ እየ ድብል ዘለኹ። ምኽንያቱ ቃል ኣምላኽ ክዛረበና ከሎ ንሕና ፍትሕ እዩ ምፍልላይ ድመስለና። ቃል ኣምላኽ ክዛረብ ከሎ ግን እንታይ ይብል? ንኺዳኑስ ብዓመፅ ዝኸድኖ እጸልእ ኣለኹ ኢሉ። ብዓመፅ ከይክደን ኪዳንና ኸዓ ግዜ የድልየና እዩ። ስለዚ ምስ ኪዳንና ክንሰማማዕ ከለና ምስ ሓዳርና ንጸሎት ግዜ ንረክብ። ስለዚ ሎማዓንቲ ካልኣይ ኣርእስትና እንታይ እዩ? ንጸሎት፣ እቲ ታርጌትና ንጸሎት ግዜ ክንረክብ። ሽዑ እቲ ክፉእ መንፈስ ዘበለ ኸዓ ክብተን ኣብ ውልቅና ግዜ ንጸሎት ክንረክብ ተኾይንና ምስ መንፈስ ቅዱስ ግዜ የድልየና። ኣብ ሓዳርና ንጸሎት ግዜ ክንረክብ ተኾይንና ምስ መንፈስ ቅዱስ ግዜ የድልየና። ስለዚ ቅድሚ ናብ መንፈስ ቅዱስ ግዜ ግን ምስቲ ምሳና ዘሎ፣ ንምኽንያቱ ንምንታይ ይመስለኩም? ክልተን ካብ ክልተን ላዕሊ ምስ ትኾኑ፣ እሞ ምስ ትሰማምዑ ኣነ ማእኸልኩም ኣለኹ ብለና። ምስምማዕ እንተዘየለ ብሓዳር ኣገልግሎት ጸሎትና ድኹም ይኸውን። መንፈሳዊ ጸሎት ከይርከብ ይኽእል እዩ ማለት እዩ። ትፈልጡ ዲኹም? ጎይታ ብዛዕባ ህይወትና እዩ ደገድሶ ቀዳምነት። ስለዚ ንህይወት ዝሓስብ ሰብ ንሓዳሩ ክሓስብ ነታ ህይወቱ ክብል ብግዲ እዩ። ብሓደ ኣለና ምሽ? ህይወት ዝሓስብ ሰብ ንጸሎት ታርጌት ዝገብሮ ዘሎ ጳውሎስ ንምንታይ እዩ እንተኢልና ዝዓበየ ከይንኸስር ዝነኣሰ ክንብል። ነዚ ዝነኣሰ ምስ ረኸብካ ኢኻ ዝዓበየ ነገር። ኣብ ሒደት ተኣመነ ኣብቲ ዓቢ ነገር ክሽየም ዝኽእል ሽዑ እዩ። ስለዚ ክልተን ካብ ክልተ ንላዕሊ ምስ ክልተ ኣነ ክልተ ትብል ቃል ክትመፀኒ ከላ መጀመርያ በዓል ሓዳር ተኾንካ እታ ምሳኻ ዘሎ እዩ። ሓደ ኣካል ኢና ድብል እኮ ከምዚ ሓደ በበይንና እንዲና ንኸይድ ዘለና ምስ ሰበይተይ። ሓደ ኣካል ማለት እኮ ብመንፈስ ኢና ሓደ፣ ብሓሳብ ኢና ሓደ፣ ኣብቲ ሰማያዊ ዓለም ኢና ሓደ። እምበር ምዝርራብን ምርዳእን የድልየና፣ ግዜ የድልየና። ስለዚ ግዜ ብምስምማዕ እንተኾይኑ ህላውነት መንፈስ ቅዱስ ሽዑ እዩ ንጸሎት ክፉት ዝኸውን። ኣምላኽ ተመስገነ ይኹን። ስለዚ ብሓዳር ጥራይ እንዳበልኩ መታን ከይውድእ፣ ጸሎት እንታይ ማለት እዩ? ብውልቅና ናብቲ መንፈሳዊ ነገር ክንኣቱ፣ ጸሎት ምስ ኣምላኽ ምዝርራብ እዩ። ስለዚ ኣምላኽ ክዛረበና ከሎ መጀመርያ ነገር ከዓ ኣሕዋተይ፣ እግዚኣብሔር ብመንፈሱ እዩ ዝዛረብ፣ ምስ መንፈሱ እዩ ርክቡ። ሰብ ኣየገልግሎን እዩ፣ ሓሳባትና ኣየገልግሎን እዩ። ሓሳባትና ምስኡ ክዕልል ዓቕሚ ድሩት እዩ፣ የብሉን፣ ኣይክእልን እዩ። ንመንፈስና ግን እንታይ ይገብሮ? ኣብ መንፈስና ዘሎ መንፈስ ቅዱስ ግን ምስ መንፈስ ኣምላኽ ይራኸብ፣ ሓደ መንፈስ ስለ ዝኾነ። ሓቀይ ክንደክም ከለና እንታይ ኢሉ? እቲ መንፈስ ብዘይንገር እህታ እንታይ ይገብር? ይማልደልና፣ እህ ይብል፣ እህታ እህ ይብል። ምኽንያቱ ንሕና ብዝገበርናያ ጌጋሲ ኣብ ውሽጥና ኮይኑ ግን እቲ መንፈስ እህ ይብል። ናይ ኣምላኽ መንፈስ ዘለና ሰባት ስለ ዝኾንና፣ ቆሮንጦስ ክዛረብ ከሎ ናይ ኣምላኽ መንፈስ ዘለና ሰባት ኢና ኢሉ። ናይ ኣምላኽ መንፈስ ዘለና ስለ ዝኾንና እህ ይብል፣ ይማልድ፣ ይቕህትት። ኣምላኽ ተመስገነ ይኹን። ስለዚ ጸሎት ማለት ብመንፈስ ምስ ኣምላኽ ምዝርራብ ማለት እዩ። ጸሎት ካብ ደገ ሓሳብ ኣምፂኻ ትገብሮ ነገር ኣይኮነን። ሓቂ ሓይሽ ጸሎትና ክዕረ ኣነ ከም ብስራት ደስ ምበለኒ። ንዓይ ጎይታ ዝመሃረኒ ነገር እንተ ደኣ ሃልዩ፣ ጸሎት ማለት ብመንፈስ ምስ ኣምላኽ ምዕላል እዩ። ምኽንያቱ ኣምላኽ መንፈስ እዩ። ምስ ኣምላኽ ምዝርራብ ተኾይኑ በዚ ስጋ እዚ ክንዛረቦ ኣይንኽእልን ኢና። በዚ ስጋ እዚ ንዛረቦ ናይ ስጋ ሓሳብ እዩ ክመጽእ። ካብ መንፈስ ኣምላኽ ኮይንና በቲ ኣብ ውሽጥና ዘሎ መንፈስ ተመሪሕና ኢና ክንዘራረቦ ንኽእል። ሓቀኛ ጸሎት ሽዑ እዩ ብመንፈስ ኣምላኽ ኮንካ፣ ምኽንያቱ ህይወት መንፈስ ዘለሃና ሰባት ስለ ዝኾንና። ሮሜ 8 እንዶ ንገልጽ ኣሎ፣ ከምኡ እዩ ድብለና። ካብ ጥቕሲ 26 ክሳብ 27 ዘሎ ሓሳብ፣ መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። ከመይ ጌርና ክንጽሊ ከም ዘለና ኣይንፈልጦን ኢና። እቲ ናይ ኣእምሮና ብጽሕና፣ እቲ ናይ ስጋና ሓሳብ፣ ኣሕዋተይ፣ ወላ ክንጽሊ ኢልና ከማን ከመይ ኢልና ክንጽሊ ከም ዘለና ስለ ዘይንፈልጦ፣ እቲ መንፈስ እዩ ባዕሉ። እቲ መንፈስ ባዕሉ እንታይ ይገብረና ኢሉ ዘሎ? ብዘይንገር እህህታ እንታይ ዝገብረልና? ዝልምነልና። ንሕና ክንገብሮ ንኽእል ሰብ ሓዳር እንተኾይንና፣ ምስቲ ምሳና ዘሎ ክንሰማማዕ፣ እቲ ክንገብሮ ዝግብኣና ነገር ንሱ እዩ። በይንና እንተኾይንና ከዓ ምስ ነፍስና ክንሰማማዕ ኮፍ ክትብል ከም ዘለዋ ምስ መንፈስ ቅዱስ፣ መንፈስ ክሳዕ ዝመጽእ። ጸሎት ተጀሚሩ ዝበሃል መዓስ ይመስለኩም? ብውልቅና እንተኾይንና ጸሎት ተጀሚሩ ዝበሃል መንፈስ ምስ መጸ፣ እቲ መንፈስ ባዕሉ ከጸልየካ ክጅምር ከሎ እዩ። ምኽንያቱ ብሓሳባትና ወይ ዜና ሰሚዕና ወይ ገለ ርኢና ወይ ዓይንና እዝንና ወረ ሰሚዕና ገለመለ ንጽልዮ ጸሎት ናበይ ጥራይ ደብጻሕና እሱ መስለኩም? መንፈስ ክሳዕ ዝመጽእ ከምጻና ይኽእል ይኸውን። መበገሲ ርእስቲ ክኾነና ይኽእል ይኸውን። እቲ መንፈስ መጺኡ ግን ናቱ ሓሳብ ክሳዕ ዘምጽእ ሓሳብ ኣምላኽ ዝፈልጥ ንሱ እዩ። ሽዑ 27 እንታይ ኢልዋ? እቲ ልቢ ዝምርምር ኢሉ፣ ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። እቲ መንፈስ ቅዱስ ኣብ ውሽጥና ዘሎ መንፈስ ምሳና እኳ እዩ ዘሎ። ሰብሲ ስጋ ነፍሲ መንፈስ ኣለዎ። ኣብ መንፈስና መንፈስ ኣምላኽ ዳግም ተወሊድና ንብልሲ ሽዑ ኢና ዝተስአ መንፈስ፣ ምዉት መንፈስ ነበረ። መንፈስ ኣምላኽ ስለ ዘተስኦ ንቑሕ መንፈስ፣ ምስ ኣምላኽ ዝራኸብ መንፈስ ስለ ዘለና እዩ። ስለዚ እዚ መንፈስ እዚ እዩ እቲ ኮኔክሽን ዝጅምር። ጸሎት ጀሚሩ ንብሎ ከምቲ ብቐዳማይ ኣብ ዝሓለፈ ዝበልናዮ ኣብቲ ቅድስተ ቅዱሳን ምስ ኣተና እዩ። ዜና ድህበና፣ ሰባት ዝዛረቡና፣ ኩነታት ደርእየና ግን ልክዕ ከምቲ ቀጽሪ ንቤት መቕደስ ናይዚ ብሉይ ኪዳን ክንሪኦ ከለና ኣብ ቀጽሪ ኣቲኻ ስጋ መስዋእቲ እንድበልናዮ ሽዑ ቃል ከነስተንትን ምጀመርና እቲ መቕደስ ዝበልናዮ ሽዑ ሓንሳብ ዓመት ዝኣቱ ነበረ። ሓንሳእ ክንዲ ኩሉ ገይሩ ግን የሱስ ዝኣተዎ መንፈስ ቅድስተ ቅዱሳን ኣብቲ መንፈስ ምስ ኣተና እዩ ጸሎት ጀሚሩ ዝበሃል። ሓሳብ መንፈስ እንታይ ምዃኑ ዘጸልየና። እቲ ዝበለጸ ጸሎት ክነግረኩም፣ ኒውትራል ኮንካ ኣብ ቅድሚ ኣምላኽ ክትመጽእ፣ ዚሮ። ጸሎት ክትጽሊ ከም ዘለካ ናፊቕካ ጥራይ ንጎይታ መጺኻ ብርክኽ ክትብል ከለኻ፣ ሽዑ እቲ መንፈስ መጺኡ፣ ሓሳብ ኣምጺኡ ከጸልየካ። ኣነ ዝሓሰብክዎ ብዛዕባ ሓዳረይ፣ መንፈስ ቅዱስ ዝደልዮ ብዛዕባ ሓፍተይ ኪድ ከም ዝበላ እንተኢልኒ፣ ምርሒት መንፈስ ዘለዎ መንፈሳዊ ጸሎት። ግን ሰብ ቆልኤ ብዛዕባኹም ነጊሮምኒ ኣለዉ ወላ ኢሉ፣ ወረ ግን ክንሰምዕ ንኽእል። እንታይ ግን ደምጻና እቲ ወረ? ናብቲ መንፈስ ንኽንመጽእ ግን ኣርእስቲ ክኾነና ይኽእል እዩ። ኣምላኽ ተመስገነ ይኹን። ክብሪ ንእግዚኣብሔር ይኹን። ስለዚ ብመንፈሳዊ ጸሎት ዘበለ ከጸልየና ዝኽእል፣ እዛ ጴጥሮስ ዝረኣናዮ ዓንቶ እንታይ ኢና ኢልና? ርእስኹም ግትኡ፣ ንጸሎት ከዓ እንታይ ግበሩ? ንቕሑ። ንቑሕ ዝኾነ ጸሎት። ገርመኩም ሉቃስ 21 እንታይ ኢሉ ሲ? ዝገርም፣ ኩሉ ጸሎት ጸሎት ከም ዘይኮነ ክርእየና ከሎ፣ ወላ ንሓዳር እውን ኣብኡ ተንኪፍልና ኣሎ። ብዛዕባ ሓዳር እውን 21፣ 35፣ ወላ ካብ 34 ከባቢ ክጅምራ። 34፣ 35። ግን ልዕሊ ኢለ ክጅምራ እየ። 34 ክጅምራ እየ። ብሓደ እየን ዘለዋ እውን። ካብ 34 ክሳዕ 36፣ ኣድላይሃን ደላ 36 እንድያ፣ ግን ካብ ላዕሊ ክጅምራ። ምስ ሓዳር እውን ተተሓሓዘ ነገር ከለዎ ክርእየና ከሎ። ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ፣ ስስዕን ስኽራንን ሓልዮት ሓዳርን ንልብኹም ከየኽብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነፍስኹም ተጠንቀቑ ኢሉስ። ስለዚ ካብቲ ዝመጽእ ኩሉ ነገር ንምምላቕ ኣብ ቅድሚ ወዲ ሰብ ደው ምባልን ሓይሊ ምእንቲ ክትረኽቡስ፣ ኩሉ ሳዕ እንታይ ግበሩ? እናጸለኹምሲ ንቑሑ። ንቑሕ ዝኾነ መንፈስ ሒዝካ ክትጽሊ ከለኻ እቲ መንፈስ መጺኡ ኣሎ ማለት እዩ ኣሕዋተይ። በግ ዝበለ ተበራበረ መንፈስ። ስለዚ ኩሉ ድጽሊ፣ ኩሉ ድዛረብ ንቑሕ መንፈስ ኣለዎ ማለት ኣይኮነን። ካብ መንፈስ ቅዱስ ሒዙ ጽሊ ኣሎ ማለት ኣይኮነን። ስለዚ ሓልዮት ሓዳር ክኽብድ ከሎ ንቑሕ መንፈስ መጺኡ ኣብቲ መንፈሳዊ ዓለም ከይንኣቱ እዩ ደኣስረና ዘሎ፣ ንቑሕ መንፈስ ንኸይንሕዝ። ብንቑሕ መንፈስ ኮይንና ክንጽሊ ከለና ግን ኣሕዋተይ፣ ስስዐ፣ ስኽራን፣ ሓልዮት ሓዳር፣ ስኽራን ባይዘወይ ከምዚ መስተ ጥራይ ኣይኮነን። ስኽራን ሰብ ብኣካል እናሃለወ ብዛዕባ ሃብቲ ክሰክር፣ ብገንዘብ ክሰክር ይኽእል እዩ። ብኻልእ ካልእ ክሰክር፣ ብዝሙት ክሰክር ይኽእል እዩ። ከምኡ ኢልዎ ኣሎ ሆሴዕ ክዛረብ ከሎ፣ ኮልዒ ወይንን መንፈስ ምንዝርናን ኣእምሮ የጥፍእ ኢልዎ ኣሎ። ኣእምሮ ስኽራን ማለት ብኣእምሮኻ ትህውትቶ እዩ። ስለዚ ኣሕዋተይ፣ እዚ ነገር እዚ መታን ከይመጽእሲ ኣብ ቅድሚ ወዲ ሰብ ደው ክትብሉን ሓይሊ መታን ከዓ ክትረኽቡ ነታ መዓልቲ ምጽኣት እንታይ ግበሩ? እናጸለኹምስ ንቑሑ። ምንቃሕ ትመጽእ እየ ደልየ ዘለኹ። ምንቃሕ መዓስ እያ ትመጽእ? ርእስኹም ግትኡ፣ ንጸሎት ከዓ ንቑሑ ኢልና ኣሎ። ጸሎትን ምንቃሕን። ጸሎት መበገሲ እዩ፣ ምንቃሕ ግን ናይ መንፈስ ቅዱስ ክወስድ ከሎ እዩ። ኣምላኽ ተመስገነ ይኹን። መንፈስና ምስ መንፈስ ኣምላኽ፣ ሓሳብ ኣምላኽ እንታይ ምዃኑ ንፈልጥ እዩ እሞ፣ እቲ መንፈስ ክዛረብ ክጅምር ከሎ ምስ መንፈስና ሽዑ እዩ ጸሎት። ኣምላኽ ተመስገነ ይኹን። ስለዚ ብመንፈስ ቅዱስ እናጸለኹም ኢልና ኣሎ ኤፌሶን 6 ክዛረብ ከሎ። ብመንፈስ ቅዱስ እናጸለኹም እንታይ ግበሩ ብለና? ምዕራፍ 6 ቅልጥፍ ቅልጥፍ ኢለ ከንብቦ ግዜ ከይከደኒ፣ ከደኒ ኣሎ መስለኒ። ነቲ ክንዋጋእ ከመይ ዓይነት ክነግረና ከሎ፣ 18፣ ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም፣ እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን እንታይ ገበሩ? ብጸሎት ንቕሑ። ዝገርም እኮ እዩ። እንዳጸለኹምሲ ምንቃሕ ዘለዎ ጸሎት ናይ መንፈስ ቅዱስ ምስ መጸ እዩ እቲ ምንቃሕ። ትጽሊ ኣለኻ፣ ግን ንቑሕ ብመንፈስ ቅዱስ ክትጽሊ ከለኻ እዩ ዝድመጽ። ምስ መንፈስ ቅዱስ። ስለዚ እትው ኢልና ኖርማሊ ክንዛረብ ክንጅምር ከለና ንመንፈስ ቅዱስ ዕድል ክንህቦ ይግብኣና። መንፈስ ቅዱስ ክመርሓና፣ ክዛረበና፣ ክድህሰና፣ ከርእየና፣ ቋሕ ኢሉ እቲ ኣየራት ክንፈልጦ፣ እንታይ እዩ ናብ ሓዳርና፣ እንታይ እዩ ናብ ህይወትና፣ እንታይ እዩ ኣብ ህዝብና፣ ምድርና። ዓመታት በሊዑ ዘሎ ኣብ ምድርና እንታይ እዩ? መንፈስ ምዃን የድልየና እዩ ኣሕዋተይ። ምስ መንፈስ ኮይንና ምጽላይ የድልየና እዩ። ምስ መንፈሳዊ ዓለም ተታሒዝካ ምጽላይ የድልየና እዩ። እንደገና እንታይ ኢሉ ኣሎ? ይሁዳ 1 እንተርኢና እውን ግዜ ከይወስድ፣ ሓንቲ ኣብ ምዕራፍ ይሁዳ ኣብ ጥቕሲ 20 ኣቢሉ እንታይ ኢሉና ኣሎ? ንስኻትኩም ግና ኣቱም ፍቑራተይ፣ በታ ካብ ኩሉ ተቐደሰት እምነትኩም ንርእስኹም እናሃነጽኩም ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታ የሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ። ብመንፈስ ቅዱስ ኮይንካ ትጽልዮሲ ንኹሉ ነገር ሰትል ንገብሮ ኣሕዋተይ። ብመንፈስ ምጽላይ። ጴጥሮስ ክዛረብ ከሎ ክጽሊ ኢለ ምስ ከድኩስ እንታይ ኮንኩ ብለና ሽዑ? ተመሰጥኩ። ርኢኹም? ብመንፈስ ምጽላይ ማለት ተመስጦ ኣብ ካልእ ዓለም፣ ኣብ ሰማያዊ ዓለም ምእታው ማለት እዩ። ግዜ ክንህቦ ኣለና። ብርክኽ ምስ በልና ህድእ ኢልና ግዜ ንጸሎት እውን የድልየና እዩ ማለት እዩ። ግዜ ምስ ጸሎት ልክዕ ከምቲ ምስ ሓዳርና ግዜ የድሊ እዩ ክንብሎ ዝጸናሕና፣ ህይወትና ኸዓ ክትጽሊ ቅድሚ ኣምላኽ ክትቀርብ ከላስ ግዜ ምስ መንፈስ ቅዱስ የድልየና። ግዜ ንሃቦ ግዜ ኣሕዋተይ። ሽዑ ንሽዑ መንፈስ ክመጽእ ኢልና ኣይንጸበ። ክመጽእ እንተኾይኑ ኣብ ምስትንታን ቃል ክንጸንሕ ኣለና። ቃሉ ምስ ኣንበብና ናብቲ ቅድስተ ቅዱሳን ክኸይድ ከሎ እንታይ ኮይኑ ይረኣየና ኣነ መስለኩም? ንቃል ኣምላኽ ኣብ ቃል ኣምላኽ እንታይ ኢልና ኣሎ? ማይ ኢልዎ ኣሎ። ትማል ደስተንትኖ ነበርኩሲ ማይ ኢልዎ ንቃል ኣምላኽ። ማይ ኢልዎ ሲ ሓዊ ጌርካ ነቲ ማይ እንተ ደኣ ኣፍሊሕካዮ ሲ ኣብ ሓዊ ምስ ተሰኽተተ እቲ ማይ እንታይ ይኸውን? ኢቫፖሬት ይኸውን ምሽ? እቲ ሃፋ ይኸይድ። ልክዕ ከምኡ እዩ። ቃል ሒዝና ኣብ ቅድሚ ኣምላኽ ነቲ ቃል ከነስተንትን ምስ ጀመርና መንፈስ ቅዱስ ሽዑ ምስ መጸ እቲ ጸሎት ብቃሉ ከጸልየና ክዛረብ ምስ ጀመረ ናብ ኣምላኽ ድሃፍፍ ሃፋ ክኸውን ጸሎትና። ልክዕ ናብ ኣምላኽ ድዓርግ ክኸውን ጸሎትና። ስለዚ ኣሕዋተይ እሳት መንፈስ ቅዱስ መጺኡ መጀመርያ ደልዕሎ እንተሃልዩ ቃሉ እዩ ደምጻልና፣ ምስትንታን እዩ ደምጻልና፣ ምምሳጥ እዩ ደምጻልና። ተመሰጥኩ ዝበሎ ጴጥሮስ ሽዑ ክገብሮ ዘለዎ ነገር እንዳ ቆርኔሌዎስ ክኸይድ ንሪኦ። ጴጥሮስ ንስቕ ኢሉ ክጽሊ ኢሉ እዩ ኣብ ዮጴ ደይቡ ዝጽሊ ነይሩ። ንእንዳ ቆርኔሌዎስ ኢሉ ኣይኮነን። ስለዚ መንፈሳዊ ጸሎት ንሱ እዩ። መንፈስ ቅዱስ ክመርሓካ ከሎ እዩ። ኣምላኽ ተመስገነ ይኹን። ስለዚ መንፈስ ቅዱስ ብዝመርሓና ዘበለ መታን ክንከይድ ብመንፈስ ቅዱስ ምጽላይ ከድልየና እዩ። ዝተበራበረ ሰብ እዩ ዝነቕሐ ዝበሃል። ኣታ ደቂስካ ዘለኻ ክርስቶስ ከብርሃልካ እዩ ክብለና ከሎ፣ ኣሕዋተይ፣ መዓስ እዩ ምብራህ ድመጽእ መስለኩም? ንቑሕ ድመጽእ መዓስ እዩ መስለኩም? ካብ ድቃስ ምብርባር ድመጽእ መዓስ ይመስለኩም? መንፈስ ቅዱስ ክመጽእ ከሎ እዩ። ኣብ ውሽጥና እዩ ዘሎ እዚ መንፈስ እዚ። ግን እዚ መንፈስ እዚ ክዛረብ፣ እዚ መንፈስ እዚ ክብል፣ እዚ መንፈስ እዚ ሓሳቡ ከፍልጠና ክጅምር ከሎ እዩ። ክንደክም ከለና እኮ ናይ ሓቂ እዩ መንፈስ ቅዱስ ትረኣይ። ኣብ ህይወትና ደኺሙ ክስምዓና ከሎ ብጣዕሚ እዩ ዝረአ። እቲ ቀንዲ ሽግር መዓስ እዩ ተልኩም? ናትና ኣለና ክመስለና ከሎ እዩ። ድገርመኩም መንፈስ ቅዱስ ዝኽልክሎ ዘሎ፣ ጎይታ ከይሰርሕ ዝኽልክሎ ሓጢኣትና ከይመስለኩም፣ ጽቡቕ ግብርና እዩ። ኣለኒ ንብሎ ነገር እዩ ድኽልክለና። ሓጢኣት ክንገብር ከለና እሞ ድኻም ከም ዘሎ ስለ ንፈልጥ፣ ስለ ዝርድኣና ጉድለትና ቀልጢፍና ኢና ኢድና ንህብ። ሽዑ መንፈስ ቅዱስ ከዓ ክሰርሕ ይጅምር። ድገበርና ክስምዓና ከሎ ግን ብኡ ስለ ንምካሕ መንፈስ ቅዱስ ከይሰርሕ ዕጾ። ስለዚ የሱስ ክሰርሕ ኣብ ህይወትና ንመንፈስ ቅዱስ ዕድል ክንቦ ይግብኣና እዩ። ሓንቲ ቃል ተዛሪበ ክውድእ። እንታይ ኢልዎ መስለኩም? እቲ ሃብታም ሰብኣይ ካብ ቆልዓይ ጀሚረ እንታይ ገብረካ ኢሉ? እስዕበካ ኣለኹ ኢልዎ። ክጸድቕ እንታይ ይድለ ምስ በሎ፣ 10 ትእዛዛት፣ እዚ እሞ ካብ ቆልዓይ ጀሚረ ስዕበ እየ፣ ይገብሮ ኣለኹ ኢልዎ። በል ዘለካ ኩሉ እንታይ ግበር ኢልዎ? ሽጦ እሞ ንድኻታት ከኣ ሃብ፣ ናባይ ኣይተምጽኣለይ። ሽዑ ሰዓበኒ ኢልዎ። ሽዑ ምስ መጸ፣ የሱስ ክርስቶስ ከምኡ ኢሉ ምስ ተዛረቦ እንታይ ኢሉ እቲ ሃብታም ሰብኣይ? ብልቡ እናጓሃየ ኸደ ብለና። ምኽንያቱ ሃብቲ ዝበሃል ኣለና ንብሎ ነገር እኮ። ጽቡቕ ግብሪ ድዩ? ሃብትኻ እዩ ንዓኻ። ጣዖትና እዩ እሱ። እሱ ይሰበር። ጣዖታትና ይነቐሉ በቃ ሎሚ። ኣለና ንብሎ እሱ እዩ ጣዖታት። ጸሎት መንፈሳዊ ሓይሊ ከይስራሕ ባህሪና ድዩ ጣዖትና? ወይ ትሕዝቶና ድዩ ጣዖትና? ወይ ኣገልግሎትና ድዩ ጣዖትና? ካብኡ ምስ ተሰብረ ዚሮ ንኾነሉ መንፈስ ቅዱስ ነቲ ማይ ሃፋ ከም ዝገብሮ ሓዊ ልክዕ ከምኡ ቃል እናምፀአ ኣብ ቅድሚኡ ብመንፈስ ክንቀርብ ክንገብረና እዩ ኣሕዋተይ። ሽዑ እንታይ ኢልዎ የሱስ ክርስቶስ? ሃብታም ካብ መንግስቲ ኣምላኽ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል ምስ በለ፣ ሓደ ቦታ ጸቢብ ቦታ እያ ዓይኒ መርፍእ ማለት። ስለዚ ሃዋርያት ዋዕ ከምዚ እንተኾይኑ ደኣ መን መንግስቲ ኣምላኽ ክኣቱ እዩ ኢሎም። እንታይ ኢልዎም ሽዑ? እቲ ንሰብ ዘይከኣሎ ንኣምላኽ ይከኣሎ። ኣይክእልኒ ክንብል ምስ በጻሕና እዩ ከኣልነት ኣምላኽ ዝጅምር። ዚሮ ኮይንና ክንቀርብ ከለና ኣሕዋተይ፣ ኣምላኽ ተመስገነ ይኹን። ካብዚ ነገር እዚ ኩሉ ግዜ ክንወፅእ ግባኣና። ጸሎትና ብህጉ ይኹን። ምጽላይ ዘይተረፈና መንፈስ ቅዱስ ክመጽእ ንጸባበዮ ኩሉ ግዜ። በይንና ክንጽሊ ከለና ግዜ የድልዮ እዩ። ግዜ የድልዮ እዩ መንፈስ ቅዱስ። ሰለስተ ኣርባዕተ ዓይነት ደሃይ እዩ መጺዎ። ወላ እኳ ብሉይ ኪዳን ይኹን፣ ግን ንመንፈሳዊ ምግላጻት ዘለዎ ኤልያስ ኣነ ይብል ስለ ዝነበረ፣ ኣነ በይነይ ተሪፈ፣ ኣነ፣ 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 በይነይ፣ በይነይ። ጣዖታት ኩሎም፣ ወላ እሱ ኸ ጣዖቱ እንታይ ነይሩ? ኣነ ነይሩ ጣዖቱ። የሱስ እንታይ ኢሉ? ጳውሎስ ክዛረብ ከሎ ግዳ እንታይ ኢሉ ኣብ ሮሜ? ንህዝቢ ኣምላኽ ኣሳጢሑ ሲ ኣነ በይነይ ተሪፈ ኢሉ። ኣሳጢሑ ማለት ሲ ከምዘየለ ገዲፉ፣ ህዝቢ ኣምላኽ ዝኹሉ ዝኣከል ከሎስ ንዕኦም ገዲፉስ በይነይ ተሪፈ፣ ጣዖታት ደይሰዓብኩ ካልእ ኩሎም ስዒቦም ኢሉ። ምላሽ ኣምላኽ ከታይ ነበረ ኢሉ? ንነቢያት በዓል ደይሰገዱስ ክንደይ ሰብ? 7000። ኤልያስ ደይፈልጦም፣ ኣምላኽ ግን ድፈልጦም። ኣምላኽ ድፈልጦ ነገር ኣሎ ኣሕዋተይ። ንሕና ብንሪኦ ከምዚ ኮይኑ፣ ከምዚ ተሳኢኑ፣ ከምዚ ንብሎ ነገር ኣይኮነን እግዚኣብሔር። ኪኖ ተኣምሮና እዩ። እቲ ንሰብ ዘይከኣሎ ንኣምላኽ ከኣሎ እዩ። ኣምላኽ ንዑ ዝኾኑ ሰባት ኣዳልዩ ኣሎ። እቶም ሰባት ብዛዕባ ሃገርና ይኹን ወላ ብዛዕባ ምድርና ንሓምም ኢና ብዙሕ ግዜ እኮ። ኣነ ዝመራሒኹም። ግን መንፈስ ቅዱስ ብርክኽ ክብል ከለኹ ቀዲሙ ዝዛረበኒ ነገር ተሃልዩ ኣነ ዘለኽዎ ነገር እዩ። ጥራይ ንዕኡ ክንረኽቦ ንኽእል ሓሳብ ኣምላኽ። ኣምላኽ ተመስገነ ይኹን። ስለዚ እቲ ንሰብ ዘይከኣሎ ንኣምላኽ ከኣሎ እዩ። ባዕልና ንወፅኦ ነገር ኣብ ህይወትና ይኹን፣ ኣብ ሓዳርና ይኹን፣ ኣብ ማሕበርና ይኹን፣ ኣብ ሃገርና ይኹን ወላ ሓደ የለን። ስለዚ ብመንፈስ ጸሎት ክንጽሊ፣ ኣብቲ በዓቲ ክንኣቱ፣ ሓሳብ ኣምላኽ ክንፈልጥ ግዜ የድልየና እዩ። ክቡር እዩ ግዜ ኣሕዋተይ። ግዜ ዘይብሉ 10 ደቂቕ ብርክኽ ኢልና ብድድ ንብሎ ገለ ይኹን ህዱእ ግዜ ይሃልወና በቃ። ኣምላኽ እዚ ዓቕሚ እዚ ካብ ኣምላኽ እዩ፣ ካባና ኣይኮነን። ኣምላኽ ከዓ ነዚ ክበና ግዜኡ ኮይኑ ይስማዓኒ ሕጂ ድልው እዩ ዘሎ። ኣምላኽ ተመስገነ ይኹን። ስለዚ ይቕሬታ ግዜ ንውሕ ኣለኹ መስለኒ ክውድእ ግባኣኒ ነይሩ ምስ ርብዕን። ኣብ ጸሎት ኮይንና ሓፍ ኢልና እስኪ ግዜ ንሃብ፣ ንጸሊ እስኪ። መንፈስ ቅዱስ ክወርድ ክመጽእ፣ እቲ ኣብ ውሽጥና ዝወረደ መንፈስ ሲ ክሰርሕ በቃ ዕድል ንሃቦ። ክሓልፍ፣ ክሓልፍ፣ ክትንክፍ፣ ክድህስስ። ሃሌሉያ። መንፈስ ቅዱስ ክሓልፍ፣ ክሓልፍ፣ ክሓልፍ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንነኒ ቁስለይ ሪኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ። እስኪ ብሓዳር ተሸገርና ክንህሉ ንኽእል። እስኪ ንጸሊ፣ መንፈስ ቅዱስ ገለ ለውጢ ዝኾነሉ ግዜ ክኸውን እዩ። ምናልባት ኣብ ህይወትና ውሳነና ተሸገርና ሰባት ንህሉ ንኽእል። መንፈስ ቅዱስ ግን እቲ ንሰብ ዘይከኣሎ ንኣምላኽ ከኣሎ እዩ ተባሂሉ ኣሎ። ንዓኺ ንዓኻ ይከኣለካን እግዚኣብሔር ግን ይከኣሎ እዩ። እስኪ መንፈስ ቅዱስ ሃሌሉያ ተንክፈኒ፣ ሕለፈኒ፣ ዳህስሰኒ ንበሎ። ሃሌሉያ። ለውጥ ህይወት ሒዘ ክመላለስ፣ ውሽጣዊ ሰበይ ኣብ ጸጽባሕ ክሕድስ የድልየኒዩ መንፈስካ። ክትሓልፈኒ ኢድካ ምሉእ ዘመነይ ከኽብረካ፣ ምሉእ ዘመነይ ከኽብረካ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ። ክትዝንነኒ ቁስለይ ሪኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ክትሓልፈኒ የማነይትኻ፣ ክትበጽሓኒ ሕያወይቲ ኢድካ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ። ክትዝንነኒ ቁስለይ ሪኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ክትበጽሓኒ የማነይትኻ፣ ክትሓልፈኒ ሕያው። እስኪ ንጸሊ። ፈውሲ እግዚኣብሔር ኣሎ፣ ምሕረት እግዚኣብሔር ኣሎ፣ ምትንሳእ ኣሎ፣ ምትንካፍ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ። ክትዝንነኒ ቁስለይ ሪኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ክትበጽሓኒ የማነይ። ሃሌሉያ። ክትሓልፈኒ ሕያወይቲ ኢድካ። እቲ ዓቢ ምረት ንሰላመይ ለዊጥዎ፣ እቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ ናተይ ነገር ጎይታይ እምበር፣ ከመይ ኢሉ ይኾነሉ እቲ ናተይ ነገር ፍቕሪ እምበር፣ ከመይ ኢሉ ይኾነሉ እቲ ናትካ ነገር ጎይታይ እምበር፣ ከመይ ኢሉ ይኾነሉ እቲ ናትኪ ነገር ፍቕሪ እምበር። ናይ እምነት መርከበይ ልዕሊ ባሕሪ ትናወጽ፣ ማዕበል እውን ናብዝን ናብትን ደፍኣ፣ ምጥሓል እውን ቀረበት። ማያት እውን ምስ ኣተዋ ኣዝየ ክጭነቕ ጀመርኩ። ናብዝን ናብትን ደፍኣ፣ ምጥሓል እውን ቀረበት። ሓላውየይ ግን ኣይተታኸሰ፣ ነቲ ማዕበል ገንሖ ጽጥ ኣበሎ። ዓቢ ህድኣት ኮነ። ኮነለይ ሰላመይ እውን። እቲ ሓያል ዓቢ ነገር ገይሩለይ እሞ ወሲድዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ ዘኪርዎ ንኹሉ ውርደተይ። እቲ ዓቢ ምረት ንሰላመይ ለዊጥዎ፣ እቲ ዝኸብደኒ ጾር ወሲድዎ። ከመይ ዶ ይኾነሉ እቲ ናተይ ነገር ጎይታይ እምበር፣ ከመይ ዶ ይኾነሉ እቲ ናተይ ነገር ፍቕሪ እምበር። ከመይ ኢሉ ይኾነሉ እቲ ናተይ ነገር ጎይታይ እምበር፣ ከመይ ኢሉ ይኾነሉ እቲ ናተይ ነገር ፍቕሪ እምበር። ሃሌሉያ። እስከ ኣሕዋተይ፣ እናተተንከፈ እዚ መንፈስ እዚ፣ ሕሙማት ተሃሊና ኣብ ዘለናዮ እናጸለና ሓይሊ መንፈስ ቅዱስ ክሓልፍ። ሃሌሉያ። ብሩኽ መንፈስ ቅዱስ፣ ፈውሲ ኢኻ እግዚኣብሔር፣ ፈውሲ ኢኻ እግዚኣብሔር፣ ፈውሲ፣ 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 ስምካ ክቡር እዩ፣ ፈውሲ ስመ፣ ስምካ ክቡር እዩ፣ ፈውሲ ስመ፣ ኣብ ልዕሊ ጸላእተይ ድናሰ ሕማመ፣ ስምካ ክቡር እዩ፣ ፈውሲ ስመ፣ ኣብ ልዕሊ ሕማም ድናሰ ፍላጻ። ሃሌሉያ! ብኢየሱስ ክርስቶስ ስም ፈውሲ ይኹን ሎሚ። ኣእዳዎም ሒዞም ጽልዩ ዘለዉ ኣሕዋተይ ኩሎም፣ ሎማዓንቲ እግዚኣብሔር ምትንሳእ ይኹን። ፈውሲ ካብ ግጭት፣ ምስ ዝተፈላለዩ ሰባት ሰላም ዝሰኣነ ህውከት ብስም የሱስ ይሰበር። ሎሚ ብምስምማዕ ክኸውን እግዚኣብሔር ግዜ፣ ኣብ ሓዳሮም ሰላም፣ ኣብ ውሉዶም ሰላም፣ ብኢየሱስ ክርስቶስ ሽም እግዚኣብሔር ምድሓን፣ ምንጋፍ፣ ምፍታሕ፣ ማእሰር እከያት ከም ተባህለ እግዚኣብሔር እከይ ዘበለ ፍላጻታት፣ እከይ ዘበለ ፍሕሶታት ብኢየሱስ ክርስቶስ ሽም ይበተኽ። ብሩኽ መንፈስ ቅዱስ፣ ሃሌሉያ፣ ይፈታሕ፣ ይፈታሕ፣ ይፈታሕ። መንፈስ ክብሪ እስኪ ንጸዋዕዮ፣ ንጸዋዕዮ፣ ፈውሲ ይሕለፍ። ሃሌሉያ፣ ሕንቅል ሕንቅሊተይ ትፈትሕ እግዚኣብሔር ጥራይ ኢኻ። ሕቶታት ትምልስ ንስኻ ኢኻ። ሃሌሉያ፣ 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 ሃሌሉያ። መንፈስ ቅዱስ መጽናኛዬ ኣቅመነ ጉልበት ኃይለ ኣማላጅ መጽናኛዬ ጓደኛዬ። ብጻይ ዝኸውን መንፈስ ኣሎ ምሳኻ፣ ምሳኺ። ብጻይ ዝኸውን መሓዛ፣ መሓዛ። ሃሌሉያ። መርዓት ንእስነት ከለኺ ዘከርክኒ ፍቕሪ ዘኪረዮ ኣለኹ። መርዓት ንእስነትኪ እግዚኣብሔር ህያው እዩ ሎሚ እውን፣ እግዚኣብሔር ህያው እዩ ሎሚ እውን። ኣይጠልምን እዩ እግዚኣብሔር፣ ኣይርስዕን እግዚኣብሔር። እግዚኣብሔር ይዝክር እዩ። ሃሌሉያ። እግዚኣብሔር ይዝክር እዩ። እግዚኣብሔር ኣይርስዕን እዩ። እቲ ቀደም ብንእስነትኪ ዘገልገልክኒ፣ ብንእስነትካ ዘገልገልካኒ ይዝክሮ እዩ እግዚኣብሔር። ይዝክሮ እዩ ድብለካ እግዚኣብሔር። ተስእ፣ ተስእ፣ ግዜ ምስኡ ንውሰድ። ኣብ ሕልፍኚ፣ ኣብ ጽምዋ ባድማ በረኻ ረኸባ። ሃሌሉያ። ንልባ ኸዓ ሓባበላ። ይሓባብል እግዚኣብሔር። ግዜ ንሃቦ። ሃሌሉያ። ሎሚ እግዚኣብሔር ንሓዳራትና ናባኻ ነግዝኦ ኣለና። ብሽም የሱስ ክርስቶስ ተፈወሰ ሓዳር ይኹን። ብሽም የሱስ ሓይሊ መንፈስካ ተንከፎ ሓዳራት ይኹን። ህይወት ነፍሲ ወከፍ፣ ኣገልግሎት ነፍሲ ወከፍ ናባኻ ነግዝኦ ኣለና። ህይወት ነፍሲ ወከፍ ብመንፈስካ ምትንካፍ ይኹን። ብየሱስ ክርስቶስ ስም ይተንከፍ። ካብ ህፃናት ውሉድና ክሳዕ እቲ ዝዓበና ኩልና ብየሱስ ክርስቶስ ስም ህይወት ይተንከፍ። ህይወት ይተንከፍ። እቲ ንነፍሲ ወከፍ ሰብ ህይወት ዘብርህ፣ እቲ ንነፍሲ ወከፍ ዘብርህ ህይወት ከም ዘለካ እግዚኣብሔር ብርሃን ህይወት ኣብዛ ማሕበር እዚኣ ብሽም የሱስ ንፅዋዕ ኣለና። ብርሃን ህይወት ነዚ ቃል ዝሰምዑ ኩሎም ንፅዋዕ ኣለና። እግዚኣብሔር ብእምነት ነቲ ቃል ክሓብርዎ፣ ብእምነት፣ ብምስትውዓል፣ ብምርዳእ ብሽም የሱስ ክርስቶስ ምኽፋት ይኹን ንብል ኣለና እግዚኣብሔር። ምትንካፍ ይኹን ንብል ኣለና እግዚኣብሔር። ሃሌሉያ። ንስኻ እሙን ኢኻ እግዚኣብሔር። ንቓልካ ሓለፋ ኩሉ ትተጋሃልካ ኢኻ እሞ እግዚኣብሔር ተመስገን። ንቓልካ ሓለፋ ኩሉ ትተጋሃሉ ኣቦ ኢኻ ተመስገን። ሰብ ኣይኮንካን እግዚኣብሔር፣ ትርሳዕ ኣይኮንካን፣ ትገፍዕ ኣይኮንካን እግዚኣብሔር። ሃሌሉያ እግዚኣብሔር። ኣምላኽ ተዛሪቡ መን ኢኸ ደይስንብድ? ኣምላኽ ተዛሪቡ መን ኢኸ ዘይንበእ ከም ተባሃለ እግዚኣብሔር። ንስኻ ትዛረብ ዘለኻ እሞ ነመስግነካ ኣለና። ናትካ ዘረባ እሞ እግዚኣብሔር ሎሚ ንነፍሲ ወከፍ ትንቢትካ ይጓነፎም፣ ንነፍሲ ወከፍ ራእይ ይጓነፎ፣ ንነፍሲ ወከፍ እግዚኣብሔር ምግላጽ ይጓነፎም። ብሽም የሱስ ምፍታሕ ይኹን፣ ምፍታሕ ይኹን። ማእሰርትታት ኩሉ እግዚኣብሔር በኢየሱስ ስም ይበተኽ። ኣየራት ተዓጥዓተ ክፉእ መንፈስ፣ በራር ገበል ሰማያት መንፈሱ ነጽርዮ ኣለና። ብሽም የሱስ ንሰብሮ ኣለና። እግዚኣብሔር ኣቦ እሙን ኢኻ። እግዚኣብሔር ትርኢ፣ እግዚኣብሔር ተናግፍ። ኣታ ልዑል ዓብዪ እዩ ሳህልኻ። ውሉድ ወለዶ ዝነብር እዩ ምሕረትካ። ጸጋኻ እግዚኣብሔር ናብቲ ልዑል ልዕል ክብሉ ጸጋ ሃቦም ከም ተባህለ ልዕል ክንብል ጸጋ ስለ ዝሃብካና ተመስገን። ምሕረት ስለ ዘፍሰስካ ተመስገን። ምእንቲ ንዓኻ ክንደሊ ምሕረት ስለ ዝገበርካ ተመስገን። ምእንቲ ናባኻ ክንምለስ ምሕረትካ ስለ ዝቐረብካ ተመስገን። ምእንቲ ክንፈርሓካ ምሕረት ስለ ዘዳለኻ ተመስገን። ስም ወድኻ የሱስ ክርስቶስ እሙን ኢኻ እግዚኣብሔር። ኣብ ኩሉ ህይወት ስለ ዝሃብካና፣ ቃልካ ኣብ ህይወትና ፈውሲ ስለ ዝኾነ ንቕበሎ ኣለና። ቃልካ ኣብ ህይወትና ምሕረት ስለ ዝኾነ ንቕበሎ ኣለና። ቃልካ ኣብ ህይወትና ብርታዐ ስለ ዝኾነ ነመስግን ኣለና። ብሽም የሱስ ክርስቶስ ኩሉ ተኣዛዝነት ንዓኻ ይኹን። ሃሌሉያ፣ ሃሌሉያ። ጎይታ ይባርኽኩም፣ ጸጉኡ የብዝሓልኩም። ኣምላኽ የዕዚዙ ካብቲ እንሓስቦን እንልምኖን እምብዛ ኣዕዚዙ ክገብር ዝከኣሎ ተባሂሉ ኣሎ። ስለዚ ድማ እግዚኣብሔር ካብቲ ንሓስቦን እንልምኖን ኣዕዚዙ ዝገብር መንፈሱ እዩ። ይባርኽኩም። ብሽም የሱስ ብሰላም ኪዱ፣ ተባረኹ።